سلام كبرات تخاتلتي داسنا اكسترا نحجي بستدالو زيناتات قداي مسيغار سدتنياتات كاب بريطانيا ناب رواندا بزملكت اتنا مرجع كاتو مخانا افليط ازلو قداي منستر بريطانيا زهابو مغلصي اثيوبيا بزعبا امباسادر امريكا زهابو مغلص املكيتا داغماي هيباتو زلا قبر ملسي اب كلل امحرا لاليبلا زغاطم كوينات اب سويزرلاند بزعبا مغاط صنبل 24 غنبوت زوص زينان مسفصام غدايات امباسي ارترا بتهاجر زتغبر قال محتتن كالن زتقال خونيو ابزا channel دما ناي وتر تخاتاتلتن مخان سبسكرايب كتغبرون نتاناي دول ملكت كتوقون بخبري يعدمكم قدم منستر بريطانيا ريشي سوناك حتى تعقبا قدمتي بربعت حملة زكايد حفشاو من رجع عباي بريطانيا ناب رواندا كم زي سقوقا افليتو قدمي استات حدا ورحي بريطانيا سدتنياتات بنا اش جلابو نمترب انجليز كي سقرو نمعقات زعلمه قال حتى تعقبا ناب رواندا كسقاقور زفقد حدش بوليسي خمز ازدغت زكريو بز مسرت كا حتى تعقبا ناب رواندا مسيغار اما فارق حملة كم زي جمر تقاليت انيرو سلز خونا دما منقستك قدم معالته اتمرصا قداميت نفاريت كسدو كفتن يوم بايلو كحساب يصنيحو يخون بر مسرت تمنقس زوصوطن مسغاق قدم اتمرጫና ብሩዋንዳ ዘላخ ዝኾነ ይኹን ሓታ ትዕقባ ኣይኮሎን ይተባሂሎ ቀዳማይ ሚኒስተር ሪቺ ሱናክ ኣብቲ ምርጫ ዳግማይ እንተ ተዓዊቱ ግን ሓታ ትዕقባ ናብ ሩዋንዳ ክጉዕዙ ምዃኖም ገሊጽላ ብኻልእ ሸነኽ ሰልፍዕዮ ስልጣን እንተሒዞ ነትውጥን ክስርዝ ቃል ዝኣተወ ክኸውን እንከሎ እዚ ድማ ዝኾነ ስጎግ ሓታ ትዕقባ ክህሉ ድዩ ዝብል ሕቶ ኣላ ዓይለላ ዝድሮ 240 ሚልዮን ፓውንድ ወጻኢታት ዝተገብረሉ ውጥን ኣብ መንጎ ክልቲኦም ቀንድ ሰልፍታት ተሃገር ኣብተን 6 ሰሙን ዝቕጽል ጎስጓስ ምርጫ ቀንድ ፈላላይ መስመር ክፈጥርዮ ሰልፍዕዮ ርኢቶ ሱናክ እቲ ውዲት ሩዋንዳ ካብ መጀመርታ ክሳብ መወዳእታ ምትላል ምዃነ ዘርኢ ኢሎ እዚ ውጥን ክሰርሕ ዝብል እምነት የብሉን ስለዚ ድማ ዮ ሕጂ ከም ዘይቃላዕ ተስፋ ብምግባር ነቲ ምርጫ ከም ምኽንያት ዝጠቅስ ዘሎ ክብል ይመሊሱ እቲ ብሕጋዊ ብድሆታት ዝተደናጎየ መደብ ቅድሚ 2 ዓመት ብናይ ሽዑ ቀዳማይ ሚኒስተር ቦሪስ ጆንሰን ዝተኣወጀ ነይሩ ቀዳማይ ሚኒስተር ሪቺ ሱናክ ግን ሰባት ብናኣሽ ጀላቡ ነመትረብ እንግሊዝ ካብ ምስጋር ንምዕጋት ኣብ ዘመን ስልጣኑ ቀንዲ ቀዳምነት ዝሃበ ጉዳይ የገይር ወጸኒሑ ሕጂ ነቲ ውጥን ምትግባር ትኹረት መረጽ ተስሕበሉ ነጥብ ክገብሩ ከም ዝደለየ ምልክት ብምርኣይ በራታት ኣብ ሓምለ ክጅምሩ ምዃኖምን ኣብ ዝምርጫ ዘሎ ኣማራጽ ድማ ንሱ ይኽብል ተዛሪቦ امباسادر امريكا بإثيوبيا بزعبة زرعلم قدايات نمزرب دلواتينا كبل منستر قدايات وصاي إثيوبيا حبيرو وهب قال نايت منستر النبي تدلان غازيت انياتات ابزهابو مجلسي منقص فدرال إثيوبيا نتني امباسادر امريكا مدره زتقاوم له مخنيات العلو كزاربن كله بزعبة زين مزرب دما دلواتينا يلو امباسادر امريكا اب إثيوبيا ايرفين ماسينغا زحلف سمون ابز اسمعو نبوليسي إثيوبيا بزملكت مدره منقص فدرالن عطقاتن غزياو هاجر لخ مقراز تخسن مغبار كسمامعو بزرب بيلوم دما بتهاجر سلام كسفنو سبعو مسالات كخبر اتحساسي بنيريو دحريو منستر وصاي قدايات إثيوبيا بزهابو ملسي اتا امباسادر ابل علم منقس إثيوبيا مسرت زي بلوك كستا تقريبو هاجرنا بخمي كنا محدرة كم زحايشون مخري كهبنا فتين زبل قبر ملسي هيبنيريو وهبقال منستر قدايات وصاي إثيوبيا نبي تدلا دم حجي نغازيطنياتات هيبو ابزول مغلصي اتا امباسادر زهابو مدره نناي كلتي ان هاجرات تاريخاون دلدلن محزنات زمطن ايكونن كمون نعلم لخ اسرح دبلوماسياوي محزنات زتحاسي كبل تقاوم دحر مغلاص بزعبه زر عالم قدايات غنا نمزراب دلوات علنا يلو ازي يخون امبر مبزحتهم ابت هاجر زلو تقاوم تاكلات منقص فدرال نتنني امريكا امباسادر زهابو ملس بمنقاف ات امباسادر امريكا زهابو مدره كم زدغفو غليصم አለው كلمه ኢትዮጵያ ብዝተሐዝና ድማ ኣብ ክልል ኣምሓራ ዞባ ሰሜን ወሎ ከተማ ላሊበላ ኣመንጎ ሓይልታት ጸጥታን ዕጡቃት ፋኖን በከቢድ ኣጽዋር ዝተሰነየ ውግእ ከም ዝተኻየደ ነበርቲ ሓቢሮም ማዕከን ዜና ቢቢሲ ዘዘራረቦም 4 ነበርቲ እታ ከተማ ኣብቲ ብቅድሚ ትማሊ ዝተኻየደ ውግእ ዕጡቃት ፋኖ ኣብ ወሰን ከተማ ላሊበላ ነዝርከብ ማዕርፋ ነፈርቲ ላሊበላ ንሰዓታት ከም ዝተቆጻጸርዎ ገሊጾም እቶም ንድሕነቶም ሽሞም ዘይጠቀሱ ነበርቲ ናይ ከበታ ኣጽዋር ድምጺ ንሰዓታት ከም ዝሰምዑም ተዛሪቦም بقدم تمالي نيرو ኣብ ዙርያ ከተማ ድምጽ ከቢድ ኣጽዋር ንሰምዕ ነርና ካብ ንጎ ጀሚሩ ክሳብ ምሸት እቲ ድምጽ ይስማዕ ነይሩ ኣብ ከባቢ እታ ከተማ ካብ ዘለዎ ጎቦታት እዩ ዝስማዕ ክብል ሓደ ካብቶም ነበርቲ ሓቢሩ ብኸበታ ኣጽዋር ዝተሰነየ ምንባሩ ክገልጽ እንከሎ ድማ ሰሚዕናዮም ዘይንፈልጥ ድምጽ ዓይነት ኣጽዋር ኢና ሰሚዕና እቲ ማዕርፎ ነፈርቲ ካብቲ ዘለኽዎ ርሕቕ ስለ ዝብል ብዙሕ ኣይፈለጥኩን ግን ከኣ ጉድኣት ከም ዝበጽሖ ሰሚዕና ኢሎ ካልእ ነባሪ ከኣ እቲ ኣብ መንጎ ሰራዊት ምክልኻል ሃገርን ዕጡቃት ፋኖን ዝተኻየደ ውግእ ካብ ላሊበላ 9 ኪሎሜትር ርሕቕ ኢሉ ኣብ ዝርከብ ማዕርፎ ነፈርቲ ከም ዝነበረ ሓቢሩ ዕጡቃት ፋኖ ን4 ሰዓታት ነቲ ማዕርፎ ነፈርቲ ተቆጻጺሮም ነይሮም ኣብ ሰዓታት ምሸት ድማ ሰራዊት ምክልኻል መሊሱ
ተቆጻጺርዎ እቲ ዝኸበደ ውግእ ከዓ ኣብዩ ነይሩ ክብል እውን እቲ ነባሪ ኣረዲዮ ንሱ ወሲኹ ብሓፈሻ ግን ኣብ ዙርያ ከተማ ላሊበላ ከበድቲ ኣጽዋር ተጻዊዶም ናብ ዝተፈላለየ ኣንፈታት ይትኮሱ ነይሮም ኣብታ ከተማ ከቢድ ምንዋጽ ነይሩ ዕጡቓት ፋኖ ናብታ ከተማ ኣይኣተውን ብሓደ ኣንፈት መጺኦም ነይሮም ድሓር ግን ናብ ድሕሪት ተመሊሶም ኢሉ ክብደት ናይቲ ኣማን ክልቲኦም ወገናት ዝተኻየደ ውግእ ከረድእ እንከሎ ከዓ ከቢድ ብምንባሩ ገዛውትና ይናወጽ ነይሩ ቬትሮታት ዝተሰባበሩ ገዛውቲ እውን ኣለዉ ክብል ኣፍሊጡ ከተማ ላሊበላ ነቲ ብሰሉስ ተኻይዱ ዝተባሃለ ጎንፂ ስዒቡ ክሳብ ብቅድሚ ትማሊ ረቡዕ ኣብ ከቢድ ስጋኣት ተዋሒጣ ከም ዝነበረ ዝሓበሩ እቶም ነበርቲ ብሓሙስ ግን ዝተረጋገ ኩነታት ፀጥታ ብምሕላው ነበርቲ ክንቀሳቀሶም ምጅማሮም ተዛሪቦም ማዕርፎ ነፈርቲ ላሊበላ እውን ትማሊ ስርሑ ከም ዝጀመረን ገያሾ ከም ዝመፁን ገሊፆም ኣለዉ ኣብ ስዊዘርላንድ ዝርከብ ኤምባሲ ኤርትራ ብምኽንያት 24 ግንቦት ጽምብል ከካይድ ክዳለወሉ ኣብ ጽንሐ እዋናት ሰበስልጣን ስዊዘርላንድ ኣብ በርንን ጀኔቫን ሓዊሱ ኣብ ሓያሎ ኣውራጃታት ጽምብል ከይካየድ ድሕሪ ምእጋዶም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ሃብቶም ዝርኣይ ነቲ ውሳነ ከም ምግሃስ መሰረታዊ መሰላት ብፍላይ ከዓ ምግሃስ ናጽነት ምእካብ ገይሩ ከም ዝቆጽሮ ብዛዕባ እዚ ጉዳይ ምስ ሓንቲ ስዊዘርላንዳዊት ማዕከን ገይርዎ ኣብ ዘሎ ቃለ ምሕተት ተዛሪቡ ኣብቶም ዝርኣይ ምስ ሓንቲ 20 ደቂቕ ወይ 20 ሚኒትስ ሽማ ማዕከን ኣብ ዝገበረ ቃለ ምሕተት ብፖሊስ ኣብ ልዕሊ ጽምብላት ኤርትራ ዝውሃብ ዘሎ መጠንቀቕታ ሕማቅ ከም ዝተሰምዖን ሰበስልጣን ስዊዘርላንድ ንምንታይ ከምዚ ዓይነት ስጉምቲ ከም ዝወሰዱ ንምርዳእ ኣጸጋሚ ኮይኑ ከም ዘሎን እዚ ድማ ኣንጻር ዴሞክራሲያዊ ክብርታት ስዊዘርላንድ ይክብል ተቃውሞ ገሊጹ ሰበስልጣን ስዊዘርላንድ ግና ከምቲ ቅድሚ ሕጂ ኣብ ዝተፈላለዩ ጽምብላት ዘጋጠመ ጎንፂ ከየጋጥም ብምስጋዮም ነቲ ክካየድ ተሓሲቡ ዝጸንሐ ጽምብላት ከም ዝኣገዱ ዘፍልጡ ዘለዉ ነዛ ኣመልኪቱ ድማ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ሃብቶም ዝርኣይ እቲ ጎነጽ ብውሕዳት ገዳማውያን ናዕበኛታት ጉጅለታት ይዝለዓል ዘሎ ክብል እንከሎ እቲ ዓመጽ ካብ ደገ ይዝውደብ ብንእሽተይ ጉጅለታት ናይ ጎነጽ ዝኾኑ ውልቀ ሰባት ይዝውደብ ብዝለዓለ ደረጃ ሕጊ ድማ ክርአ ኣለዎ ነዚ ኩነታት ንምቅጣም ከዓ እቲ እንኮ መገዲ ንሱ ኢሉ ንሱ ወሲኹ ብኩሎም ወገናት ዝፍጸም ጎነጽ ብምኹናን ኣኽበርቲ ሕጊ ንመሰረታዊ ጠንቂ ናይ ሽግር ንምፍታሕ ከም ዘድልዩ እውን ኣስሚሩሎ እዚ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ብተወሳኺ ምስ ተማዕከን ገይርዎ ኣብ ዘሎ ቃለ ምሕተት ብዛዕባ ጉዳያት ሰብኣዊ መሰላት ብዛዕባ ኣብ ኤርትራ ዘሎ ኣገባብ ኣመሓዳድራ ሕቶ ዝቐርበሉ ኮይኑ ብዛዕባ ብትካላት ሰብኣዊ መሰላት ኣብ ኤርትራ ከቢድ ግህሰት ሰብኣዊ መሰላት ኣሎ ዝብል ጸብጻባት ሕቶ ኣብ ዝቐርበሉ እዋን ነቲ ዝቐረበ ክስታት ብምንጻግ ሰብኣዊ መሰላት ብኤርትራ ቀንዲ ቀዳምነት ዝወሃቦ ጉዳይ እዩ ብሓቂ ብዙሕ ክስታት ኣሎ ክብሎ ዝኽእል ነገር እንተሃልዩ ግን ሰብኣዊ መሰላት ንኤርትራ ቀንዲ ቀዳምነት ዝወሃቦ እዩ እዚ እውን ኣብ ዝቐረበ እዋን ብመንግስቲ ኣብ ዝተዳለወ ጸብጻብ ንውድብ ሕብራት ሃገራት ተገሊጹ ብምባል እቲ ክስታት መብዛሕትኡ ፖለቲካዊ ድራኽ ዘለዎ ይልዎ ካብ ዝቐጽላ እታ ማዕከን ናብ ጉዳይ ምሕደራ ብምስጋር ፕሬዚደንት ኢሳያስ አፈወርቂ ከም ውልቀ መላኺ ወይ ዲክታቶር እዩ ብብዝሒ ዝርአ እንታይ መልሲ ትህበሉ ምስ በለቶ ኩሉ ሰብ ናቱ ርእይቶ ክህልዎ ይኽእል እዩ እዚ ከምዚ ዓይነት ክስታት ድማ ንዝሓለፉ 20 ዓመታት ሰሚዕና ኢና ስለዚ ብዛዕባ እዚ መልሲ ኣይህብን ክብል ይመሊሱ እታ ማዕከን ግን እሞ ዲክታቶር ኣይተሓስቦን ዲኻ ምስ በለቶ ብልክዕ ኣይሓስቦን እየ ምናልባት ምስ ምዕራብ ገለ ፍልልያት ክህልዎ ይኽእል እዩ እዞም ከምዚ ዓይነት ክስታት ግን መሰረት ዘይብሎም ካብ ሓቂ ዝረሓቑ እዮም ብምባል ነቲ ዝቐርብ ክስታት ከም ዝነጽጎ ተዛሪቡ ከም ዝፍለጥ ስዊዘርላንድ ብምኽንያት 24 ግንቦት ኣብ ገለ ካብ ኣውራጃታታ ክካየድ ተሓሲቡ ዝነበረ መደባት ብሰንኪ ስግኣት ጎንፂ ከም ዝኣገደት ይፍለጥ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም